እንዳስሓቁ ልክ ብደሞም እዮም ዝፃወቱ ነብረኩም ሰምዑ ኣለኹም ሎሚ ንኢትዮጵያ ክንዝስደድ ሎሚ ናብዚ ከምዝስደድ ኤርትራዊ ኣበይ ደይ ተዋግአ ኤርትራዊ ኣብ ኮንጎ ተዋጊኡ ኤርትራዊ ኣብ የመን ተዋጊኡ ኤርትራዊ ሕጂ ኣብ ኢትዮጵያ ዋግእ ኣሎ ኤርትራዊ ሲ ኣበይ ደይ ተዋግአ ንሞት ኢና ተፈጢርና ንሕና ንኽንመውት ኢና ተፈጢርና ኣዴታትና ሲ ንሕና ንኣገልግሎት ናይ ካልኦትን ፈጢረናና ወሊደናና እዚ ኩሉ ፃዕሪ ስድራኹም ዝዕበይኹም ስነዚ ኣነ ሓንቲ ነገር ክነግረኩም እዩ እዚ ኤርትራውያን ዘለናዮ ኣተሃላልዋ ትሕቲ እንስሳታት ኔቨር ዝኾነ እንስሳ ኣብ ናሽናል ጂኦግራፊ ኬድካ ከምዚ ናይ ኤርትራውያን ሪኣክት ዝገብር የለን ኩሎም እንስሳታት ብግሩፕ እዮም ዝኸዱ ይተሓጋገዙ ሓደ ኸይስዮም ሓደ ኸይሞቶም ኣነ ክነግረኩም ኤርትራውነት ትሕቲ እንስሳ ይውሪድዎ ነዚ ብኤርትራ ዘሎ ሕብረተሰብ ትሕቲ እንስሳ ትፈልጡ ዲኹም እንስሳ ነዝሓልፍ እዚኦም ኣረግቶት ጃዕባባት ደቂ 70 ደቂ 80 ዓመት እንዳስሓቁ ልክ ብደሞም እዮም ዝፃወቱ ነብረኩም ሰምዑ ኣለኹም ሎሚ ንኢትዮጵያ ክንዝስደድ ሎሚ ናብዚ ከምዝስደድ ኤርትራዊ ኣበይ ደይ ተዋግአ ኤርትራዊ ኣብ ኮንጎ ተዋጊኡ ኤርትራዊ ኣብ የመን ተዋጊኡ ኤርትራዊ ሕጂ ኣብ ኢትዮጵያ ዋግእ ኣሎ ኤርትራዊ ሲ ኣበይ ደይ ተዋግአ ንሞት ኢና ተፈጢርና ንሕና ንኽንመውት ኢና ተፈጢርና ኣዴታትና ሲ ንሕና ንኣገልግሎት ናይ ካልኦትን ፈጢረናና ወሊደናና እዚ ኩሉ ፃዕሪ ስድራኹም ዝዕበይኹም ስነዚ ኣነ ሓንቲ ነገር ክነግረኩም እዩ እዚ ኤርትራውያን ዘለናዮ ኣተሃላልዋ ትሕቲ እንስሳታት ኔቨር ዝኾነ እንስሳ ኣብ ናሽናል ጂኦግራፊ ኬድካ ከምዚ ናይ ኤርትራውያን ሪኣክት ዝገብር የለን ኩሎም እንስሳታት ብግሩፕ እዮም ዝኸዱ ይተሓጋገዙ ሓደ ኸይስዮም ሓደ ኸይሞቶም ኣነ ክነግረኩም ኤርትራውነት ትሕቲ እንስሳ ይውሪድዎ ነዚ ብኤርትራ ዘሎ ሕብረተሰብ بحت فقرنا كبينا عاء أبت الإلانا تسلم